ክሓኖ ኮፍ ኢሉ ነይሩ። ሽዑ ባርያ መጸ ማለት እዩ። እቲ ሰለ ባርያ ሰላማ ጀምዓ ትብሎ። ሕጂ ሓኖ በይኑ እዩ ዘሎ። ዋ፣ ኣበይ ዘለዉ ጀምዓ? ኮርናፍ፣ ገለመለ ገለ ኢሉ ጸርፎ መቸም። ዋ፣ ጀምዓ ደኣ እንሀለዉ እንዶ፣ ክዳን ናይ ዑስማን፣ ስረ ናይ ፊርዖን፣ ጫማ ናይ ሰላም እዩ። ክዳን ሰላም እዩ። ካብኦም ዝወሰዱ። እቲ እዩ እቲ ስእሊ። የማነ ባርያ ከምቲ ኩላትና ንፈልጦ፣ ብልግሲ ካብቶም ኣለውና ንብሎም ድልለዩ ሰባት እዮም። ሕጂ እቲ መልክዕ ኣይንረኣዮ። ማለትሲ፣ እቲ መልክዕ ኣብ ቦትኡ ከሎ፣ ድምጺ ከኣ ነይርዎ። ስጋብታ ድመውትሲ፣ እቲ ዛንታ ከም ዝሰማዕናያ፣ ለጋሲ ነይሩ። ዛትስ ዋይ ሕጂ እቲ ክዳን እውን ካብቶም ወሃብቲ እሱ እዩ። ጫምኡ ናቱ እዩ፣ እቲ ስረ ናቱ እዩ። ሕጂ ንዕኦም እዩ ሰላም ኢልዎም ማለት እዩ። እዛ ናይ መልክዕ ዝበላ እንታይ ድያ ዘኪራኒ? ኣብ ሓደ ቤት ምግብስ ብመልክዕካ ኢኻ ትበልዕ። ጽቡቕ ተኾንካ ኣብቲ ውሽጢ ትበልዕ፣ ክፍእ ዝበልካ ተኾንካ ቁሩብ ንማዕጾ ትቐርብ። ከምዚ ከማይ ተኾንካ ኸኣ ኣነ ከይደ እንዴ ጥራሕ ሕጂ ሓደ ከይዱ ይርእዮም ኣለኹ። እቲ ኣብቲ ኣፍ ኮፈል ኢሎሞ፣ ነቲ ሓደ ኣብቲ ማዕጾ፣ ነቲ ሓደስ ኣብቲ ጽርግያ ኣብኡ ኮፈል ኢሎሞ። ውይ ኢለ ከይደ ከምዝን ከምዝን ኣብ ገዛኻ ጽናሕ ኢሉና። ሕጂ ኣታ ካባይ ቀይሕ መስል። ተኸቦ። ውዑይ እዩ። ሰብኣይ ይሓልፉ ነይሮም፣ ሰያብ እዮም። ሕጂ እንታይ ኢልዎም? ኣቦ ኢልዎም ነቶም ሰብኣይ። እቶም ሰብኣይ ተዛራባይ እዮም። ነቲ ስቤቶም እዩ ክጻረፍ ደልዩ። ደየ እንድያ እዛ እንዳ ጡጥ ኢልዎም። ነታ ሰያብ ኢኹም ንምባል። ሰብኣይ ሓሊፎም ጸኒሖም፣ ኣይ፣ እዚ በርያ እዚ ኸኣ ንዓይ ከምኡ ክብለኒ ኢሎም። እንታይ ኢልካ ኢሎሞ? ደየን እያ እዛ እንዳ ጡጥ? ጥውይ እንዳበልካ፣ ጥውይ ምስ በልካ በዛ እንዳ ፈሓም። ሶም በዛ ትብላ፣ በዛ እንዳ ፈሓም። ዓበይቲ ከለዉ ከመይ ሓራይ። ምሽ ኣለካ እዚ ATM ገንዘብ ተውፅኣሉ ኣብ ባንኪ ካርድ እትው ኣቢልካ ሰልዲ ድበካ ገለ። ሰብኣይ ዓረጊት እንዳ ሒኽ ትብል ከተእቱ ሓደ መፂኦ። ይቦይ፣ ተራኾንኩም። ምእታው ኣብያሃኒ እዛ ሃቡ፣ ሃቡ። ዓለም ወርሒ በጺሓ ኣላ፣ ንስኹም እዚኣ ምእታው ኣብዮማ። ወርሒ በጺሖም፣ ኣበይ ደኣ ገዲፎምኻ ንዓኻ ከይዶም?